ክሳብ ክንደይ ኢኻ በሲልካ ብስለትከ እንታይ ማለት እዩ? ኣብዚ ናይ ሎሚ ቪድዮና ሓደ ሰብ ካብ ናይ ህፃንነት ወይ ቁልዕነት ኣተሓሳስባ ናብ ብስለት ምስግጋሩ ዘርእዩ 5 ምልክታት ክነልዕል ኢና። ምስ ዕድሜኻ ምኻድከ እንታይ ማለት እዩ? ብስለትከ ምስ ዕድመ ይተኣሳሰር ድዩ? ርግፅ እዩ ብስለት ምስ ዕድመ ሙሉእ ብሙሉእ ኣይተኣሳሰርን እዩ ክንብል ኣይንኽእልን ኢና። ግን ብስለት ጉዳይ ዕድመ ጥራሕ ኣይኮነን። ስለምንታይ ልዕሊ ዕድሚኡ ዝበሰለ ህፃን ኣሎ፣ ከምኡውን ብዙሕ ዝተርፎ ዓብይ ሰብ ኣሎ። ብስለት ፍልጠት ወይ ደረጃ ትምህርቲ እውን ኣይኮነን። ብስለት ምስ ስምዒታዊ ብልሕነት ወይ ድማ ኢሞሽናል ኢንተለጀንስ ብቐጥታ ዝተኣሳሰረ ኣርእስቲ እዩ። ብስለት ማለት ናይ ኣእምሮ፣ ስምዒት፣ መንፈሳዊ ህይወት ከምኡውን ናይ ኩለንተናኻ ሚዛናዊ ዕቤት እዩ። ብተወሳኺ ብስለት ማለት ንገዛእ ርእስኻ ንኻልኦትን ተመሓድረሉ መገዲ እዩ። ግን ሓንቲ ሓቂ ኣላ፣ ብስለት ኣብ ትሕቲ ፅልዋ ዕድመ ይወድቕ እዩ። ነቲ ከም ዕድሚኡ ዘይኮነ ህፃን ንግደፎ እሞ እቲ ከም ዕድሚኡ ዘይኮነ ዓብይ ሰብ ግን እቲ ዕድሚኡ ዝጠልቦ ብስለት ስለዘየማልአ ኣብ ህይወቱ፣ ኣብ ስድርኡ፣ ኣብ መፃምድቱ፣ ኣብ ደቁ ከምኡውን ኣብቲ ዝመርሖ መዓልታዊ ንጥፈታት ንኽመርሕ ብቑዕ ኮይኑ ኣይርከብን። እምነቱ እውን ኣይግበረሉን እዩ። እምበኣርከስ ሓደ ሰብ ካብ ህፃንነት ኣተሓሳስባ ናብ ብስለት ምስግጋሩ ዘመልክቱ ባህርያት እንታይ እዮም? ኣብዛ ቪድዮ እዚኣ ሓደ ሰብ ካብ ቁልዕነት ኣተሓሳስባ ናብ ብስለት ክሰጋገር ከሎ ዝረኣዩ 7 ምልክታት ክንዛረብ ኢና። እዛ ቪድዮ ላይክ ብምግባር ጀምሩ። ስድራ ናይ ዝቁም ነገር ቻነልና ተዘይኮንኩም ድማ ከምዚኦም ዝበሉ ጠቐምቲ ቪድዮታት ንኽበፅሑኹም ሰብስክራይብ ብምግባር ኣባል ስድራ ቤትና ሁኑ። ሓደ ሰብ ካብ ናይ ህፃንነት ኣተሓሳስባ ናብ ብስለት ተሰጋጊሩ ክንብል ከለና ቀንዲ ኣብ ኣተሓሳስብኡን ኣመለኻኽቱን ለውጢ ክረአ ጀሚሩ ኣሎ ማለትና እዩ። እዚ ድማ ኣብ ስምዒቱ ዓብይ ፅልዋ ስለ ዘለዎ ኣብ ባህሪኡ ዝረኣዩ ፍሉያት ለውጥታት እዮም። እዚኦም ቀደም ዘይገብሮም ዝነበረ ሕጂ ግን ብሂወት ተመክሮኡ እናፈለጥካዮ ወይ ከይፈለጥካዮ ኣብ ነብስኻ ዝረኣዩ ለውጥታት እዮም። ናብዞም ለውጥታት እዚኦም ክንኣቱ ከለና ካብቶም 7 ምልክታት ብስለት እቲ ቀዳማይ ቁጡብ ዘረባ እዩ። እዚ ባህሪ እዚ ምስ ግዜ ዝመጽእ እዩ። ሓደ ግዜ ድማ ምስ ዓበይቲ ተመክሮታት ህይወት፣ ምስ ሓዘን፣ ምስ ሓጎስ ከምኡውን ነገራት ብዕምቆት ካብ ምምርማር ዝመጽእ ፍሉይ ባህሪ እዩ። ሓደ ሰብ ሓጎስን ዕግበትን ደልዩ ኣብዛ ምድሪ እዚኣ ሓድሽ ዘይጽገብ ነገር ደልዩ ክረኽቦ ምስ ዓበዮ ኩሉ ነገር ከም ዝተገብረን ከም ዝግበርን ምስ ተረድአ ነቲ ስምዒቱ ብጽሞና የንጸባርቆ። እዚ ባህሪ እዚ ምስትውዓልን ነገራት ብዕምቆት ምርዳእን የመልክት። ምስ ገዛእ ነብስኻ ብዙሕ ግዜ ምሕላፉን የመልክት። መብዛሕትኡ ግዜ ከምዚ ዝበለ ሰብ ብቁጡብ ዘረብኡ ዝፍለጥ። ሓደ ነገር ክኸውን እንተለዎ ከም ዝኸውን ክኸውን ተዘይብሉ ድማ ከም ዘይኸውን ቀዲሙ ዝተረድአ እዩ። በዚ ምኽንያት እዚ ብብዙሕ ዘረባን ምብራህን ዝልወጥ ነገር ከም ዘየለ ዝተገንዘበ ሰብ እዩ። ስለዚ ብዛዕባ ገዛእ ርእሱ ይኹን ብዛዕባ ዝደልዮ ነገር ካብ ልክዕ ዝሓለፈ ዘረባ ክዛረብ ኣይረአን። ኣብቲ ካልእ ሸነኽ ድማ እዚ ሰብ እዚ ሓይሊ ጽሞና ዝተረድአ እዩ። ኣብ ቅድሚ ሰባት ብዙሕ ምዝራብ ዓቕሚ ከም ዘስእነካን ክብርኻ ከም ዘጉድለካን ዝተገንዘበ እዩ። ካብ ብዙሕ ዘረባ ዝመፁ ጌጋታት ኣጸቢቑ ይፈልጦም እዩ። ስለዚ ብሱል ሰብ ነዚ ተገንዚቡ ብውሕዳት ቃላትን ብንጹር ኣዘራርባን ነቲ ኣብ ውሽጡ ዘሎ ሓሳብ ክገልጽ ዝኽእል እዩ። እዚ ባህሪ እዚ እንተልዩካ ነቲ ቀዳማይ ምልክት ብስለት ኣማሊእኻ ኣለኻ ማለት እዩ። ካልኣይ ካብ ጭፈራን መዘናግዕን ድቃስ ምምራጽ። እዚ ማለት ንነብስኻ ጨኒቕካ ወይ ተገዲድካ እትገብሮ ነገር ኣይኮነን። ብሱል ሰብ በቲ ንዓለም ዘለዎ ኣረዳድኣ ምኽንያት የዕርኽቱ ንውፃእ ንዘናጋዕ ንጨፍር ክብልዎ ከለዉ ንሱ ግን ካብኡ ተሪፉ ኣብቲ ንዕረፍቲ ግዚኡ ንኣካላቱ ጽቡቕ ድቃስ ይምግቦ። ነዚ ክገብር ከሎ በዚ ስዕብ ክንርድኦ ንኽእል ኢና። ቀዳማይ ነቲ ዓለም ካብ ጽንፈኝነት ብፀረየ ኣእምሮ ክርአያ ከሎ ብድሕሪ ዞም ነገራት እዚኦም ዘሎ ክብርኻ ምጉዳል ኣብ ትሑት ቦታ ምርካብ ገዛእ ርእሱ ካብ ዘይበቕዖ ቦታ ምርሓቕ የርኢ። ብተወሳኺ ብንጹር መንገዲ እቲ ንመዘናግዒ ዘውፅኦ ጉልበት፣ ገንዘብን ግዜን ምስቲ ብነፃ ዝረኽቦ ድቃስ ወይ ምስ ነብሱ ዘሕልፎ ግዜ ኣወዳዲሩ ነቲ ዝሓሸ ይመርጽ። እዚ ካብ ላዕሊ እንተርኢናዮ ህይወት ምስልቻው ይመስለና። ግን ብሱል ሰብ ነዚ ክገብር ከሎ ዝኾነ ይኹን ሓዘን ወይ ጸጸት ኣይረኣዮን እዩ። ተገዲዱ ከም ዘይኮነ ድማ በቲ ምርጭኡ ካብቶም ዝዘናግዑ ሰባት ንላዕሊ ሕጉስ ምዃኑ ክትርኢ ከለኻ ትግንዘብ። እዞም ሰባት እዚኦም ሓደ ፍሉይ ነገር ከም ዝተረድኡ የፍልጡኻ። ስለዚ እዚ ማለት ስምዒቶም ምቁፅጻርን ምርግጋእን ብዝሓሸ መሊኾም ኣለዉ ማለት እዩ። ንኸምዚ ዝበለ ሰብ ድማ ንመርዓ፣ ንዕርክነት ወይ ንዝኾነ ሓላፍነት ተኣምኖ ሰብ እዩ። ስድራ ቤቱ ብኡ ሕጉሳት እዮም። ኣብ ገዛውቱ እውን ጽቡቕ ስም ዝሃነፀ እዩ። ሳልሳይ ብቐሊሉ ዘይፈርድ።
ብሱል ሰብ ነገራት ናይ ምስትውዓልን ብጥበብ ናይ ምምርማርን ክእለቱ ካብ ዝኾነ ሰብ ንላዕሊ ዝለዓለን ዝበረኸን እዩ። በዚ ክእለቱ እዚ ድማ ፀገም ሰብ ክርዳእ ይኽእል፣ ኣብ ዝኾነ ሰብ ኣይፈርድን። ብሱል ሰብ ኣይትፍረድ ምእንቲ ከይፍረደካ ብዝብል ሕጊ እዩ ዝንቀሳቐስ። ኣብ ዝኾነ ይኹን ወረን ሓሜት እናተሳተፈ ኣጻብዑ ናብ ካልኦት እናቓሰረ ንሰባት ክኾንን ኣብ ድኻሞምን ስንፍንኦምን ክላገጽ ኣይረአን። ኣብ ክንድኡስ ስለምንታይ ነዚ ገበርዎ ኢሉ ይሓትት። ንቓል በዳሊ ይኹን ተበዳሊ ብዘይ ጽንፈኝነት ይሰምዕ ፍትሓዊ እዩ። ፍትሓውነቱ ድማ ብዘይ ምፍራዱ እዩ። ኣብ ጫማ ካልእ ሰብ ኣቲኻ ምኻድ ከም ዘይከኣል ኣጸቢቑ ስለ ዝፈልጥ ገዛእ ርእሱ ኣየጻድቕን፣ ንኻልኦት እውን ኣይኹነንን፣ ንኽርዳእን ንኽሕግዝን ዝኽእሎ ይገብር። እቲ ቀንዲ ምኽንያት ብሱል ሰብ ዘይፈርደሉ ድማ ኣብዚ ዓለም እዚኣ ዝፍጸም ኩሉ ነገር ክፍጸም ዝኽእል ምዃኑ ስለ ዝተገንዘበ እዩ። ንዓለም ብዕምቆት ይፍትሻን ይምርምራን። ኣብ መወዳእታ ድማ ሰብ ስለ ዝኾነ ይጋገ፣ ልክዕ እውን ይኸውን፣ የጥፍእ፣ ይዕሪ እውን፣ ይጸድቕ፣ ይኹንን እውን። እዚ እዩ ባህሪ ሰብኣውነት። ስለዚ ብሱል ሰብ ነዚ ተረዲኡ ኣብ ዝኾነ ሰብ ኣጻብዕ ፍርዲ ክቐስር ኣይረአን። ራብዓይ ክፉት ኣእምሮ። ካብቶም መግለጽታት ብሱል ሰብ እቲ ቀንዲ ክፉት ኣእምሮ እዩ። እቲ ናይ ፈጠራ ክእለቱ እዩ። ብሱላት ሰባት ካብ ማሕበረሰብ፣ ካብ ስድራ ቤት፣ ካብ ኩሉ ነገር ብነፃ ብዘይ ዝኾነ ጽልዋ ክሓስቡ ይኽእሉ። ካብቲ ልሙድ ወይ ካብቲ ሳጹን ወፃኢ የስተንትኑ። ሓድሽ ነገር ንምፍታን ኣይፈርሑን። ሪስክ ወይ ድማ ሓደጋ ክወስዱ ይኽእሉ። በዚ ነፃ ኣእምሮኦም እዚ ንዓለም ኣገላቢጦም ይፈትሽዋ። ትርጉም ህይወት ስለምንታይን ከመይን ከም ዝመፁ ይሓቱ። ንምምርማርን ንምፍላጥን ክፉታት እዮም። ኣብዛ ምድሪ እዚኣ ሓሳብ ተለዋዋጢ እዩ። ሓሳብ ምቕያር ስዕረት ኮይኑ ይስምዖምን እዩ። ናይ ተምሃራይ ልባ ኣለዎም። ኩሉ ግዜ ካብቲ ዝፈልጥዎ እቲ ዘይፈልጥዎ ከም ዝበዝሕ ዝተረድኡ እዮም። ሶቅራጠስ ኣነ ዝፈልጦ ከም ዘይፈልጥ ምፍላጥ ኢሉ ነይሩ። ኣልበርት አንስታይን እውን ኣነ ዝኾነ ፍሉይ ብቕዓት የብለይን፣ ዘለኒ ዓብይ ናይ ምፍላጥ ህንጤነት እዩ ኢሉ። ስለዚ ብሓፂሩ ነቶም ዓበይቲ ሰባት ዓበይቲ ዝገበሮም እቲ ንኽመሃር ድልዊ ዝኾነ ክፉት ኣእምሮ እዩ። ቀንዲ ምኽንያት ድንቁርና ዕፁብ ኣእምሮ እዩ። ክፉት ኣእምሮ እንተልዩካ ኩሉ ግዜ ነብስኻ ክተመሓይሽኻ። ክፉት ኣእምሮ ኩሉ ግዜ ናብ ዝሓሸ ቦታ የብፅሕ። ተምሃራይ እንተልዩ መምህር ኣብ ዝኾነ ቦታ ኣሎ ከም ዝበሃል እዚ ባህሪ እዚ እንተልዩካ ነቲ ራብዓይ ኣማሊእኻዮ ኣለኻ። ሓምሻይ ሓጎሱ ኣብ ዘይርከብ ቦታ ምስቃን። ብሱል ሰብ ኣብ ገዛእ ርእሱ፣ ኣብ ህይወቱ፣ ኣብ ኩሉ ነገር ሕጉስ እዩ። ብሓፂሩ ሓጎሱ ምስኡ እዩ ዘሎ። ብዝኾነ ሰብ ዘማዕብሎ ሓጎስ የብሉን። ንኽሕጎስ ርእሱ እኹል እዩ። ብሱል ሰብ ልክዕ ከምቲ ህፃናት ካብ ዘይበፅሕዎ ቦታ የቕምጥዎ ዝበሃል ንሓጎሱ ኣብ ዝኾነ ሰብ ዘይበፅሖ ቦታ እዩ ዘቐምጦ። ኣብ ትሕቲ ልቡ ይሓቦ። ናይ ዝኾነ ሰብ ምምፃእ፣ ምኻድ ወይ ምጽናሕ ንሓጎሱ ኣይውሰኸሉን ወይ ኣየጉድለሉን። ሓጎሱ ኣብ ኩነታት ኣይሰቅልን። ሓጎሱ ምስ ርእሱ፣ ምስቲ ዝተፈጠረሉ ዕላማ፣ ከምኡውን ምስቲ ዝፈጥሮ ኣምላኹ ጥራይ ዝገብሮ። እዚ ሰብ እዚ ብሱል ሰብ እዩ። እዚ ሰብ እዚ ምምዛን ዝኻለዩ እዩ ንብሎ። ስለዚ እዚ ምልክት እዚ እንተልዩካ ካብ ባህርያት ብሱል ሰብ ነቲ 10 ኣማሊእኻዮ ኣለኻ። ካብዞም 5 ባህርያት ብስለት ንስኻ ክንደይ ከም ዘለካ ኣብ ኮመንት ፀሓፈልና። እዛ ቪድዮ እንተፈቲኻያ ላይክ፣ ኣባል ስድራ ቤትና እንተዘይኮንካ ድማ ከምዚኦም ዝበሎ ጠቐምቲ ቪድዮታት ንኽበፅሕኻ ሰብስክራይብ ብምግባርን ናይ ደወል ምልክት ብምንካእን ኣባል ስድራ ቤትና ይኹኑ። ይቐኒለይ።